Bet Tezan. Subscribe, like, and share. سلام كبرات تغاتلتي مدبات بيت تزانة لومي أزي تقامن نهوتكم بجوبة تغير كمهرن زغل أبزو وان زي قداس زغان رأستي حدنا قريب ملنا The Butterfly Effect عالم نازل وطو حموش عبيتي جيجات التاريخ زي بالمدب حدنا لكم قريب ملنا كسام مودة تامسانا خصان حند عدمنا نشانلنا حدا زغانكم سبسكرايب كمون لايك شير جيركم تعزبون الزاخر سنة مكتال حانت نشتو جيجا نملع علم كتكير تخلدو حدا معصو بجيجا كفوت كوين تتريفو ويدما حدا سب بجيجا كابت مرت انت تتوقيقو تاريخ دك سبات بمولو تغير يخلدو اب تاريخ The Butterfly Effect بهال نقر اللو حانت نشتو سانا ويجيجا عسرتات عمتات انيحا زي تقمت عابلو تمسق ابزنا لو مدبنا كابتن بسنك حانت جيجا تراي زصفو هصايا منقصة جميرنا كسابتهم بسنك تعبيد زفارس بليونات دولارات زواجهم كباريات كنرينا ذم طريقة زياتهم كسمعهم كلهم كمز انت زي جبارس إلكم كدنقو يغم شانلنا سبسكرايب مقبار دما اي ترسعو سنة مكتال جيجا تاريخ قطر حاجة اتي كفوت كوينو سترافة معصو ودكات قسطنطينوس ذا كونستانتينوبل اب شحن 453 قسطنطينوس ወይ ኮንስታንቲኖፕል ኣብ ዓለም ካብ ዘለዋ ዝተዓዳ ከተማታት ሓንቲ ነበረት ንኣሽሓት ዓመታት ንዝመፁ መጥቃዕትታት መኪታት ፀንሐት እያ ለምስቴክ እቲ ጌጋ ኦቶማን ቱርኪ ነታ ከተማ ከይቦማ ከለዉ ሓደ ካብቶም ተኸላኸልቲ ኮርኮፖርታ ዝበሃል ንእሽቶ ማዕፆ ብጌጋ ከይዓፀዎ ረሲዕዎ ዘ ሪዛልት እቲ ውፅኢት ወታደራት ኦቶማን በቲ ክፉት ማዕፆ ኣትዮም ንመላእ እታ ከተማ ተቆፃፀርዋ እዚ ድማ መወዳእታ ናይታ ን1500 ዓመታት ዝገዝአ ሃፀያዊ መንግስቲ ባዛንታይን ዘ ባይዛንታይን ኤምፓየር ኮነ እዛ ጌጋ እዚኣ ታሪክ ኤውሮጳን ኤስያን ቀይረቶ ሓድሽ ዘመን ድማ ጀመረ ጌጋ ታሪክ ቁጥሪ 2 እቲ ዝተሰጎጎ ሰብ ኣዶልፍ ሂትለር ደ ምስቴክ እቲ ጌጋ ኣብ 1907 ሓደ መንእሰይ ኣብ ቤት ትምህርቲ ስነ ጥበብ ቪየና ኣካዳሚ ኦፍ ፋይን ኣርትስ ክምሃር ኣመልከተ እቶም መምህራን ግን ክእለት የብልካን ኢሎም ነፀግዎ ዘ ትዊስት እቲ መንእሰይ ኣዶልፍ ሂትለር ነበረ ሂትለር ብሰንኪቲ ምንፃግ ተስፋ ቆሪፁ ናብ ፖለቲካዊ ወታደራውን ህይወትን ኣተወ እቶም መምህራን ሕራ ኢሎም እንተዝቕበልዎ ነይሮም ሂትለር ሰላማዊ ሰብ ኮይኑ ምተረፈ ነይሩ እቲ ጌጋ ምፃግ ግን ንኻልኣይ ውግእ ዓለም ንሞት 60 ሚልዮን ሰባትን ጠንቂ ኮነት ጌጋ ታሪክ ቁጥሪ 3 እቲ ዝተረስዐ ፔንሲሊን ዘ ሚስቴክ እቲ ጌጋ ኣብ 1928 ኣሌክሳንደር ፍሌሚንግ ዝተባህለ ሳይንቲስት ናብ ዕረፍቲ ከይድ ከሎ ኣብ ላቦራቶሪ ዝነበረ ናይ ምርምር መሳርሕታት ፔትሪ ዲሽስ ከይሓፀቦም ረሲዕዎም ከደ ምስ ተመለሰ ኣብቲ ርስሓ ዝነበሩ ኣቕሓ ሓደ ዓይነት ጨንፈር ወይ ሞልድ በቂሉ ነቲ ባክተርያ ክቐትሎ ረኣየ እዚ ጌጋ እዚ ናብ ምምሃዝ ፔንሲሊን መሪሑ ፔንሲሊን ክሳብ ሕጂ ንሂወት ልዕሊ 200 ሚልዮን ሰባት ካብ ሞት ኣድሒኑ ኣሎ እዚ ፅቡቅ ጌጋ ወይ ላኪ ሚስቴክ ተባሂሉ ይፅዋዕ ጌጋ ታሪክ ቁጥሪ 4 እቲ 15 ቢልዮን ዶላር ዘጥፍአ ጌጋ ብሎክባስተር ቨርሰስ ኔትፍሊክስ እቲ ጌጋ ኣብ 2000 ዓመተ ምህረት እቶም ናይ ኔትፍሊክስ መስረቲ ናብቲ ሽዑ ግዙፍ ዝነበረ ኩባንያ ብሎክባስተር ከይዶም ኩባንያና ብ50 ሚልዮን ዶላር ዓድጉልና በልዎም ዘ ሪጀክሽን ዋና ካይዲ ብሎክባስተር ግን እዚ ጓል መገዲ ስራሕ እዩ ኢሉ እናሰሓቀ ሰጎጎም ሎሚ ኔትፍሊክስ ልዕሊ 200 ቢልዮን ዶላር ዋጋ ኣለዎ ብሎክባስተር ግን ፈሪሱ ታሪክ ኮይኑ ተሪፉ እቲ ትዕቢት ዝመልኦ ውሳነ ንሓደ ካብ ዓበይቲ ኩባንያታት ዓለም ኣጥፊእዎ ጌጋ ታሪክ ቁጥሪ 5 እቲ እንታይ ኣምፅኦ ዝተባህለ ፍረ ናይ ኮሎምበስ ጌጋ እቲ ጌጋ ክሪስቶፈር ኮሎምበስ ናብ ህንዲ ክኸይድ ኢሉ ተበገሰ ግን ዓለም ክንደይ ከም ትገዝፍ ብጌጋ ስለ ዝተረድኣ ንኣሜሪካ ምስ በፅሐ ህንዲ በፂሐ ኣለኹ ኢሉ ኣመነ ኮሎምበስ ክሳብ ዝመውት ህንዲ እየ ነይረ ኢሉ ይኣምን ነበረ እቲ ጌጋኡ ግን ንክልተ ኣህጉራት ኣሜሪካ ምስ ዓለም ኣለለየን እዚ ድማ ንታሪክ መግዛእቲ ባህልን ቁጠባን ዓለም
نحوارو قيرو كبرى تقاتلتي مدبات بيت تزانه نلوم زدلنا يوم علمنا زغيرو حموش جيجاتات اب تاريخ علمنا زبلو مدبات نظام تقاتلكم نيروم تاريخ بسنك حدو كفوت معصو يودق بسنك زي تحصلق حد ما سب يدحن جيجاتات تاريخ زمهرنا نجر انتلو نشتو تمثل وسانه عابس عبين كم زلو ايو كابزوم حموش جيجاتات نعاقب زيادة زقرمكا اينا ايو ويدما ازياس انت زي قبرز اتبلو تاريخ الو دو ابوتا كومنت حفلي إذا فيديو نخلو سباك تحجز شير قبروا كسمو داتا مسانا تسأليحكم سلسخاتلكمنا اندامس قلنا نشانلنا حدث زخونكم سابسكرايب كمون لايك شير كتقبرو نزخاخر زمزم مدوك سامن الرخب سلسلنايو يغنيلنا بيت تزانه BetTazan. Subscribe, like, and share.